ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ርእይቶታት ብልቢ እናመስገና፣ ካልኦት እውን ሃናጺ ርእይቶታትኩም ንጽበ ኣሎና። በዚ ኣጋጣሚ ርሑስ በዓል ልደትን ዓመተ 2021 ንኹልና ይግበረልና እናበልና፣ ናብ ናይ ሎሚ ካብ ዕላላት ገድሊ ናብ ዘርእስቱ ትሕዝቶ ንሓልፍ ኣሎና። ንሎሚ ዝኽርታታ ከተካፍለና ናብ መንበሪ ቤታ መጺና ዘሎና ተጋዳሊት ምሕረት ተኽለማርያም እያ። ብእንዳ እልል ንዝፍለጥ ዝነበረ ኣመልኪታ ክተዘንትወልና ኢልና ናብ መንበሪ ገዛኣ መጺና ኣሎና። እሞ ተጋዳሊት ምሕረት፣ መጀመርያ ርሑስ በዓለ ልደትን ሓድሽ ዓመትን ንምነየልኪ። ኣሜን፣ ኣሜን። ኣራይ። እሞ እዛ ብእንዳ እልል እትፍለጥ እንታይ እያ? ድሕረ ባይታኣ እንታይ ይመስል? ምልስ ኢልኪ ከተዕልልና። ኣብዚ ንምቕራብካ እቲ ዝሓለፈ ንኽዝክር ክብሪ ኣሃብኩም፣ ክብርን ጥዕናን ሃብኩም እናበልኩ የመስግን። ኣሜን። ቀጺለ ክዝክሮ እንተ ደኣ ኮይነ ኸኣ፣ እውን ክርስዓካ እውን ኣይክእልን እዩ፣ 88 እዩ። ናይ ብሓቂ ምዝላቕ ኮይኑ፣ ኩሎም ሓይሊ ሒዙ ጸላኢ እመጽእ ስለ ዝነበረ፣ ኣንሕና እውን ኩላህና ቆልዑ ኣይገደፍና፣ ዓበይቲ ኣንስቲ ኣይገደፍና፣ ኩላህና ኮዳ ካብ ፍሸይ ምራራ ምዝላቕ ኣዝሊቕና ማለት እዩ። ጸላኢ ኩሉ ተሃንዲዱ ስለ ዝመጸ፣ ከንብረና እውን ስለ ዘይክእል፣ ንሕና ምዝላቕ ሕሸና ምስ ደቀና፣ ምስ ኣሕዋትና ስለ ዝበልና፣ ኩላህና ኮታ ዝዓበየ ዝነኣሰ ኣንስቲ ንኩለን ጥርንፍ ኣቢልና ኣዝሊቕና። እወ። ወግሬት ትበሃል ቦታ በጺሕና። ወላ ጥኑሳት ኣይሓደግና፣ ወላ ሓራሳት ኣይሓደግና፣ ዓበይትን ንኣሽቱን ከማን ኣይገደፍናን ማለት እዩ። እወ። ምስ ከድና፣ ምስቲ ብዝሒ ዝነበረና፣ ምስቲ ኩላህና ድማ ሽዑኡ ኸኣ ትሕዝቶ ነይርና። ናይ ብሓቂ ጽንጸላ ሓዲግናያ ዝኸድና፣ ንህይወትና ካጥፍእ ኢሉ መጺኡ፣ ዋላ ሓንቲ ንሕና እውን ምእንቲ ንብረትና ክንተርፍ ኣይደልየናን፣ ዋላ እተን ዝዓበያ ኣንስቲ እውን እንተኾይነን፣ ካብ እግሪ ደቅና ኣይንተርፍን ኢና ስለ ዝበላ፣ ኩላህና መቸም እግሪ የውጽእኒ ኢልና ከይድና ማለት እዩ። ወግሬት ዝበሃል ቦታ በጺሕና። ኣብ ወግሬት ምስ በጻሕና፣ ኩላህና ናይ ብሓቂ ሓድነትና ኣዝዩ ተሪር እዩ ነይሩ። ናይ ብሓቂ ምስቲ ምዝላቕና ከማን፣ ምስቲ ምኻድና ናይ ብሓቂ ተሰምዓና ድኻም ኣይነበረን። ኩላህና ተሰምዓና ድኻም ኣይነበረን። እና ከይድና እንተዕረፍና፣ እናሰሓቕና፣ እናተሓጎስና ኢና ንኸይድ ነርና። ወላ ጥሜት ከም ዘሎ ከማን ኣይዝከረናን እዩ ነይሩ። ብዝያዳ ነቶም ቆልዑት ንኣሽቱ እናኣለና ኢና ንኸይድ ነርና። ሕጂ እዞም ሓለፍትና ኩላቶም ዘለዉ ምምሕዳርና ንዓና ደኣልዩ ኸኣ ብዝያዳ ንቆልዑት ከይጸምኡ ማይ ከይጠምዩ እናበሉ፣ ከመይ ኣለዉ፣ ከመይ ኣለዉ እናበሉ ነተን ንኩላህና ሓቱና እዮም። ኣነ እውን ማይ ሒዘ ነይረ ማለት እዩ፣ ነቶም ንኣሽቱ ቆልዑት ማይ ሒዘ፣ ቁርብተይ ሽኮር ከኣ ሂቦምኒ ከኣ ቆጺረ ነይረ ኣብ ክዳነይ። ሕጂ ንዕዞም ቆልዑት ዝጠምዩና ዘለዉ ንዓታቶም በጽቢጽና ክንህቦም ከለና፣ ካብቶም ብጾትና መጺኦም በላ ነዚ ከኣ ኢሎምና። ብጽብጽ ኣቢልክን ወላ ቁርብተይ ሓደ ኩባያ ክትሰትያ ኣለክን ኢሎምና። ንኣብነትሲ ምሳና ዝነበሩ ተጋደልቲ ነይሮም። በበጽቢጽክን ካብዚአን እንተስቲኽንኦም ጽቡቕ እዩ ኢሎምና ነቶም ቆልዑት። ንዓኻትክን ከኣ ንሓ ሓንቲ ኩባያ ስተያ ኢሎምና። ሕራይ ኢልና ሽኮር ጌርና ክነስትዮም እናኸድና፣ እናጸናሕና ከለና ኣብ ጽላል ኮፍ ኢልና፣ ሕጂ ሓንቲ ሰበይቲ ነይራ፣ ንሕና ሓንቲ ኩባያ ሰቲና። ሽኮር ዘይትፈቱ ሰበይቲ ነይራ፣ ሃና ኣደይ ታገይ ተሸመ ትበሃል። እወ። ታገይ ተሸመ ትበሃል። ኣደይ ታገይ በጃኽን ኢልክን ስተያ ኢልናየን፣ ከይሞታና ፈሪህና። ከይሞታና መን ከኣ ክስከመን? ሰብ ኩሉ እግሪ እዩ ዝኸይድ ዘሎ። ሕጂ በጃኽን ስተያ ኢልናየን። ኣይሰትን እየ፣ ፍጹም ሽኮር ትበሃል ኣይሰትን እየ ኢለና። በጃኽን ስተያ፣ ኣይሰትን እየ። ደሓን እሞ ኣደይ ኢለ ነዛ ሽኮር ብጽብጽ ኣቢለ ኣብዛ ኩባያ ገይረ ስምዓ እንደ ኣደይ ኢለየን። ምሽ ትግረ ፈውሲ ዓሶ ኢሎም ዕረ ሰትዮም፣ ዕረ ሰትዩ እንድዮም። ሕጂ ዕረ ሓንቲ ነገር ኣይገብሮምን እዩ፣ ፈውሲ እዩ ስለ ዝበልዎም እዮም ዝሰትይዎ። ንስኽን ከኣ ነዘን ኩባያ እዚአን እሞ ነዚኣ መጠዓምኣ ጥዕም መበልኣ ጥራይ፣ ጥዕም መብልኣ፣ ተጣዕመትክን ክሰትያ ኢኽን። ድሕሪ ተሰማማዓትክን ቡጭ ወላ በልኣ። ግን መልሓስክን ደሪቑ፣ ደሪቑ እዩ ሽዑ መልሓሳ። ወላ ጼሮማ ከማን ክኸዱ ጀሚሮም ነይሮም። ሕጂ እዚአን መስተይአን ኢለየን። ሕጂ ዕምት ኢልክን ጥምጥምጥምጥም በላ ኢለየን። ሕራይ ኢለን፣ ዕምት ኢለን ዘን ሰበይቲ ጥምጥምጥምጥም፣ እዋይ፣ ኣቲ ምሕረት ጓለይ ወስኽኒ በሊ፣ ጥዑም እባ እዩ ኢለናኒ። ወሲኽናየን፣ ወሲኽናየን በቃ። ድሕሪ ሕጂ ኣይሰትን እየ ሽኮር፣ ማይ ትበሃል ሽኮር ማይ ኣይሰትን እየ ኢልክን ከይተኣብያና ተጠንቀቓ ኢለየን። ሕራይ ደሓን፣ እዋይ፣ ጥዑም እባ እዩ፣ እንቋዕ እባ ጠዓምኮ ኢለናኒ። ብደይ ሽኮር እየን ዝሰትያ ነይረን ቡን። ኩሉ ሰብ እዩ ዝፈልጠን። ብኸምዚ ሓሊፍናዮ ወግሬት ትበሃል ቦታ በጺሕና። እዘን ኣባላትና ምሳና ዝነበራ ኩለን ጥዑማት እየን ናይ ብሓቂ፣ ዓበይተን ንእሽተን በቃ። ሕጂ ኣነን ጓል ሓጎስን ነርና ንሓልፈን ማለት እዩ። ሕጂ ንሳተን ብዝያዳ ኮታ እታ ድበልካየን፣ እታ መምርሒ ድሃብካየን፣ እቶም ምምሕዳር ንዓና መምርሒ ህቡና፣ ንሕና ኸ ንዕአን ክንነግረን ከለና ፍጹም ብታሕጓስ እየን ዝቕበልኦ። ስለምንታይሲ፣ ስለምንታይ መጺእና ኣለናስ ንኹለን ርድአን እዩ። ሕጂ ብዝያዳ ንኽዝከረን ዝደሊ ዝወደይ፣ ዋላ ኣደይ ተኽለ ትበሃል ነይራ፣ ተኽለ ገብረህየት። ኣደይ ልኡል ካብዘን ዝዓበያ እያ ዝብለካ ዘለኹ፣ ካብተን ጥዑማት ኣዝየን ተድሕር ደቀን ዝጎያ። ሕጂ ንበዓል ንሕና እንተኾይና ንጎይ ኢና፣ ንኸይድ ኢና፣ ብዙሕ ክንጥቀስ ከማን ዋላ ሓንቲ ኣየድልየንን እየ። ሕጂ እዘን ሰባት እዚአን ግን ብዝያዳ ክጠቕሰን ዝደሊ ኣደይ ተኽለ ገብረህየት ትበሃል፣ ኣዝያ ውፊቲ፣ ብርኽቲ፣ ንፍዕቲ። ኣደይ እዚ ልኡል ተኽለ ሰንበት፣ ኣደይ ጀሮም ገረማርያም፣ እዚኣተን ተን ዝዓበያ ካባና እየን። ዕንቅፍ ዝርግሕ እናበላ እየን መጺአን በቃ። ኣዝየን ውፉያት ከኣ፣ ውፉያት ብደቀን ከኣ ሕጉሳት፣ ደቀን ደጋደላ፣ ደቀን ደሰውኣ ኣንስቲ እየን። ሕጂ ጥራይና ኢና መጺእና፣ ኮበርታ ኣይተማልኣና፣ ነጸላ ኣይተማልኣና ወላ ሓንቲ። ህዝባዊ ግንባር ግን ኩሉ ግዜ እናቐለበካ፣ እናጎስጎሰካ፣ እናሓለየልካ ስለ ዝኸይድ፣ ነታ ህይወቱ ጥራይ ክፈልጥ ዘይኮነስ፣ እቶም ምሳና ዘለዉ ሓለፍቲ እንታይ ኣለና ብድሕሪት፣ መን ኣለና እናበሉ እናተኸታተሉ ንዓና እዮም ዓይኒ ዓይንና ዝርእዩ። ሕጂ ነዘን ኣንስቲ እዚአን ንኹላህና እውን ሓሓሙሽተ ሜትሮ ዓለባ ሂቦምና። እዘን ሓሓሙሽተ ሜትሮ ዓለባ ምስ ሃቡና፣ በላ ኢልናየን ንመስሓቂ ክኾነና ኢና። ንሕና ነቲ ናብራ ናይ ገዛና ሃብቲ ወይ ራሕሲ ሓዲግናያ ዝመጻና፣ ቡንና፣ ዕፉንና ሓዲግናያ ዝመጻና፣ ኣብኡ ጥራይ መታን ከይተኩራ እምበር፣ ንሕና እኳ ደሓን ሳላ ህዝባዊ ግንባር ዋላ ሓንቲ ኩሉ ተረዲእና ነይሩ። እዘን ኣዴታት እዚአን ግን ብዝያዳ ዋላ ረዳእየን ደኣ እምበር፣ ቁሩብ ድሕሪት ምልስ ኢለን እቲ ሃብተን ክረኣየን ይኽእል እዩ ብድብል ኣተሓሳስባ፣ በላ ኣደ ኢልናየን። እዚ 5 ሜትሮ ነጸላ፣ ሓሓሙሽተ ሜትሮና ሂቦምና ዘለዉ እዞም ደቅና መታን ከይንቆርር ኢሎም እንድዮም። ሕጂ ንተልትሎ እሞ ንስፈዮ። ዝሰፈየት ኣደ መጀመርታ ጀሪካን ኣለና ከበሮ። ክነጣቕዕ ኢና፣ ክንስዕስዕ ኢና። ነጸላና ትውንዝፍ ኣቢልና ደርፊ ኣውጺእክን ኣውጺእና እናደርፍና ክንስዕስዕ ኢልናየን። መደብና ንሳ ትኹን ኢልና። ሕራይ ንሳ ትኹን ኢለን፣ በቃ ተሓጒሰን እዘን ኣንስቲ፣ ሕራይ ኢለን። መጀመርታ ኣደይ ልኡል ሰፍያ። ኣደይ ልኡል ሰፍያታ ተኸዲናታ፣ በላ ሃየ ንህተለ ሕጂ ሰፍየ ኣለኹ፣ ከስዕስዕ እየ ጣቕዓለ ኢላትና። ደርፊ ኸዓ ካባኽን ኢኽን፣ ደርፊ ኸዓ ካባኽን እያ ኢለየን። እወ። ሕራይ፣ ጽቡቕ ኢለናኒ። ደሓር ነዚ ክዳነን ትውንዝፍ ኣቢለን፣ ደርጊ ኩርምየ ሳላ ህዝባዊ ግንባር ተኸዲነ። ደርጊ ኩርምየ ሳላ ህዝባዊ ግንባር ተኸዲነ። እወ፣ ኢለን ደሪፈን ኣደይ ልኡል። እወ። ብኣዓ ደርጊ ኩርምየ ሳላ ህዝባዊ ግንባር ተኸዲነ እናበላ ሳዕሲዐን በቃ ብኸምኣ ወፂኣ። ደድሕሪኣ ኸዓ ኣደይ ጅሮም፣ ኣደይ ጅሮም ገረማርያም ሰፍያ ነታ ክዳን ተኸዲናታ። ምስ ተኸድነታ፣ ደርፊ ውፃኣ ኸዓ ንስኽን ኢልናየን። ሕጂ ወላ ክትርስዖ ኣይትኽእልን ኢኻ በቃ። ሽዕኡ ንሰን ከዓ ትውንዝፍ ኣቢለን እናሳዕስዓ ጀሪካን ኢና ንሃርመለን። ደርጊ ረስዒሉ መሲልካ ዶ ሰውራ ደዓኑ ኢላ ከዓ እሳ ደሪፋ። ሽዑ ንሽዑ ድዩ ዝመፀለን እቲ ደርፊ? ሽዑ እብለካ ኣለኹ። ትውንዝፍ ኣቢለን እናሳዕስዓ ከላ። እወ። ደርጊ ረስዒሉ መሲልካ ዶ ሓፋሽ ደዓኑ፣ መሲልካ ዶ ሰውራ ደዓኑ እናበላ ደሪፈን። ሕጂ ንስኺ በሊ ተልቲልኪ ኣለኺ ነፀላኺ ኢለናን። ኣይተልተልኳን እየ፣ ወዳእኳን ደርፊ ስኢነ ኣነ። ከምቲ ናተን ጥዑም ተወዲእካ ደርፊ ከተውፅእ በቃ፣ ኣለካ። ናይ ግድን ክተውፅእ ኣለካ። እወ። ሕጂ ኣይወዳእኳን እናበልኩ ናተን ጥዑም ጥራይ ሰሚዕና ወደይ፣ ኣነ እውን ኣውፂኤ ኣይደረፍኩን ሓቂ ሓይሽ። ከምዚ ሓሊፉ። ሕጂ እዞም ቆልዑት እንታይ ገይሮምና፣ ጣይታ ደልዮም። ጣይታ ደልዮም። ንሕና ፍልይቲ እያ ነይራ፣ በቃ ብሓንሳእ ዝነበርናሲ ዳርጋ ሓያለ ኢና። ኣብ ሓደ ዳስ ኢና ኮፍ ኢልና። ናይ ብሓቂ ኣዚና ጥዑማት እየን ነይረን እተን ምሳና ዝነበራ። ዓበይቲ ሰባት ከኣ ነይሮምና። ሓር እዘን ደቂ ታውቲ እንታይ ኢሎም፣ እዞም ቆልዑ ታውቲ ጣይታ ጣይታ ኢሎምና። ስርናይ ኣለና፣ ዓተር ኣለና፣ ሽኮር ኣለና፣ ኩሉ ኣለና። ሕጂ እምበር ጣይታ ዘይበላዕና ኢሎም። ሕጂ እተን ምሳና ዘለዋ እየን ኣዝየን ንፉዓት እየን። ንበዓል ህድኣት ዘርእጋብር ኢልካ፣ ንበዓል እዛ ደመቀሻ ኣባይ ኢልካ ምሳና ነይረን ንሳተን። ንበዓል ደመቀሻ ኣባይ ከማን ምሳና ነይረን። ንበዓል ህድኣት ዘርእጋብር፣ ንበዓል ምልእተ፣ ሰይቲ ምሉእ ማለት እዩ። ኮታሲ ነይረናና። ሓያለይ ንበዓል ህድኣት ዘርእጋብር ኩላተን ነይረን ምሳና። ሕጂ እንታይ ንግበረሎም እዞም ቆልዑት? እንታይ እንተገበርና ሓሸና? ነዚ ብሑቕ ለዊሰንኦ ላፋ ቁሩብ ግብር ኣቢለን ቀጢነንኦ። ሕጂ ብምንታይ ክወፅእ እዩ? መጎጎ ናይ ታንኪ ኣለና። እወ። ብምንታይ ክወፅእ እዩ? ጣይታ ቀጢኑሲ ቅጫ ጥራይ ክኸውን ከዓ እቶም ደቅኻ ምብላዕ ኣብዮም ናቶም ቆልዑት። እሞ እዚኣ ወላ ባዕለን ክዝክርኣ ክእላ እየን፣ እዘን ብጾተይ ዝዛረበለን ዘለኹ እወ። ክዝክርኣ ክእላ እየን፣ እተን ምሳና ዝነበራ ማለት እየ። እወ። ሕጂ እንታይ ተግበርና ሕሸና ኢለን ባዕለን ዘምጽኣ ምኽሪ እያ። እንታይ ንበል ነዞም ሰብኡት፣ እዚ ዓንኬል ምሽ ኣለካ ታህሰስ፣ ንዕኡ ምጺና በዚ ናይ ልሕጺ ከምዚ ጌርና፣ ከምዚ ጌርና ኣብቲ መቑሎ ንግበሮ። ቅድም ክልተ ቅጫ ረቂቕ ንሰንክት ኢለን፣ ስርናይ እዩ። እወ። እቲ ሓደ መውጽኢ ጣይታ ክኾነና፣ እቲ ሓደ ኸኣ ባዕለን እንዳ ኣለማ እያ እዚኣ ሕጂ። ኣነ ነጊረየን ኣይብለካን እየ። እቲ ሓደ ኸኣኒ መውጽኢ ኮነና፣ እቲ ሓደ ኸኣ መኽደኒ ክኾነና። ሕጂ ነቲ ዓንኬል ዝገበርኣ ክስስ ምሽ ኣበላ፣ እወ። እቲ ዓንኬል ኣብታ መቑሎ ገብርኣ። ስጋዕ እቲ ዝነድድ በብቕያሩ እዮም ገይሮምልና ዘለዉ እቶም ሰብኡት ማለት እዩ። ንበዓል ኣቦይ ኣባይ፣ ንበዓል ኣቦይ ሰረቐ ኣይትበል፣ ንበዓል ዝገብሩ መስቀል ኣይትበል፣ ንበዓል ተኽለ ሕደጎ ኣይትበል፣ ብዙሓት እዮም። ንበዓል ምሉእ ሰረቐ ኣይትበል፣ ምሳና እዮም ዘለዉ እዚኦም። እወ። ሕጂ ኣብታ መቑሎ ኣብኣ ግብር እናበላ ነዛ ዓንኬል ኣብኣ ምስ ገበርናያ፣ እታ መቑሎ እታ ቅጫ ስንክት ኣብልኣ፣ ንዓኣ ከዲነን ኣለዋ። ሽሉቕ ምስ በለት ከኣ በታ ቅጫ ገይረን ኣውጽኣ ክንዲ ሰተታ። ሕጂ ምንታይ ነቐምጦ ኢልና፣ ናይ ምልእተ ሰይቲ ምሉእ ነይርና ጀንቢል፣ ንስኺ መሸማዕ ግበርዮ እቲ ክዳውንትኺ ኢልናያ፣ ጨርቂ ናይ ቆልዑት ነይሩ። ነቲ ጀንቢል ከምዚ ጌርና ኣሲርናዮ፣ ክብብ ኣቢልና ኣሲርናዮ። ዓጺፍና ዓጺፍና ነዚ መሸማዕ ኣብኡ ጌርናዮ። ካብቲ ዓሚቑሲ ብርክት ክብለልና ንዓቐብ ገጹ። ደሓር ከም እንደገና ኣብኡ ደድሰንከትናዮ ኣውጺና ጣይታ። ጣይታ ጌርና ብለካ፣ ኩሎም እዞም ኣባላት ነዞም ጀማህር ብለካ ኣለኹ። ክርእዩና ኢሎም መጹ እንድዮም፣ ጣይታ ንህቦም። ዝገርመካ ጣይታ ንህቦም። እወ። ሕጂ ሓንቲ ሰበይቲ እንድሕሪ ደገ ውጽእ ኢላ ጸኒሓ ኸኣ እልል ኢና ንብለላ። እልል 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 ንብለላ። ዋ፣ እንዳ እልል ኣውጺኦምልና። እዚአን ሸይነን ክመጻ ከለዋ እልል እየን ድብላ ማለት እዩ። እዚአን እንዳ እልል ክበሃል ኣለዎ ኢሎም እንዳ እልል ኣውጺኦምልና። እወ። ናይ እስከ ብሓቂ። ቁሩብ ኣብርህያ እዛ እንዳ እልል። መን እዩ መጀመርያ እንዳ እልል ኢሉከን? እወ፣ መጀመርታ እንዳ እልል ዝበሉና እዚኣቶም በዓል መን መስለካ? እዚ ወዲ ስብሃት ለኣብ፣ ኣፈወርቂ ወዲ ስብሃት ለኣብ ይመጽእ እሞኒ፣ ንሕና ኩሉ ግዜ ሲ ደገ ጸኒሐን ዘን ኣንስቲ፣ ዘን ዓበይቲ ኣንስቲ ደርፊ ውጽኤን ሳዕሲዐን ዝብለካ ዘለኹ፣ ንሳተን ክመጻ ከለዋ፣ ሕጂ እንታይ እብል? እልል ኢና ንብለለን። እልል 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 ንብለለን። እወ። እወ፣ እዚአንስ እንዳ እልል እየን፣ በቃ እንዳ እልል እየን ኢሎምና። ወላ ሸይነን እንድሕር መጺአን ከማን እልል እየን ድብላ። እንዳ እልል፣ እንቋዕ ደሓን መጻእኪ እየን ድብላ ኢሎም ብኣ እንዳ እልል ኣውጺኦምልና። በቃ ምስ ቆልዓ ብኽያት የለ፣ ምኹራይ የለ፣ ነንሕድሕድና ምዝርራብ የለ፣ ፈጺምካ እብለካ ኣለኹ። ከም ነንሕድሕድካ እዚ ምስሕሓብ የለ ማለት የለን፣ እዩ። የለን፣ ምስሕሓብ የለን። ዕልላት፣ ጸወታት፣ ሳሕቃ። ዋይ፣ ሰሓቕ ደኣ መዓት። ብኡ እንድዩ እቲ እልል። ወይለከ፣ ብኡ እንድዩ እቲ እልል። ሕጂ እንታይ ጌርና መሲልካ? ቡን ካብ ረብራ መንሳዕ እዮም ዘምጽኡልና ቡን። ሕጂ እቲ ቡን እውዳእ እዩ። ምስ ተወድአ እዘን ዓበይቲ ኣንስቲ ዝብለካ ዘለኹ፣ ሕጂ እቲ ቡን ናይ ገዛውተን ይረኣየን እዩ። ሕጂ እንታይ ተግበርና ሕሸና ኢልና፣ ምስታ ለተብርሃን ትበሃል ናይ ቆጠባና ጌርናያ ዝነበርና፣ ምስኣ ተረዳዲእና። ምኽንያቱ ቁሩብ ቡን ተሪፈናና። ሰንበት እያ ነይራ ሽዑ እታ መዓልቲ ትዝከረኒ። እወ። እዘን ኣንስቲ በብዘለዎኦ ኮፍ ኢለን፣ መቸም ኣብ ውግሬት ኣለና ዕንጨይቲ። ዕንጨይቲ ዘይተኣደነ ኣሎ። ተደሊኻ፣ በቃ፣ ነዚ ቡን መቕለዊ ክኾነካ፣ ጓህሪ ክኾነልካ፣ ኮታስ ጽቡቕ ትሕዝቶ ኣለዎ እቲ ወግሬት እየ ዝብለካ ዘለኹ። ካብ ሰሜናዊ ሓርስ ኣይፍለን። ሕጂ እዘን ኣንስቲ ብኡ ከይደን ደገ ምስ ወጻ፣ ሓድነተን 100 እያ፣ መዓት እየን ከዕልላ ክጻወታ መዓት እየን። ኣብ ዘለዎኦ ኮፍ ኢለን የዕልላ። ቡን የብልናን ዔራ ኢለን። ሰንበት እያ ነይራ ሽዑ እታ መዓልቲ፣ ትዝከረኒ። ሕጂ ለተብርሃን፣ ቡን ኣለና ዶ? ሰንበት መዓልቲ እዞም ሰባት እንታይ ክንገብረሎም ኢና ኢልነን። ምኽንያቱ ኣቦይ ኣባይ ዓብዮም፣ ኣቦይ ሰረቐ ዓብዮም፣ ኣደይ ተኽለ፣ ኣደይ ልኡል፣ ኣደይ ጀሮም፣ እዚኣተንስ ዓበይቲ እዮም። ካብ ኩሉ ንሕናስ ደሓን ንዓታተን እንታይ ክንገብረለን ኢና ኢልና። ቁሩብ ኣለዋና ቡን ኢላሃኒ። ቁሩብ ኣለዋና ቡን? እወ ኣለዋና። እስከ ኣለኒ እንተልኳ ቁሩብተይ እንተን ቡን። ጽቡቕ ኢልና፣ እምበኣር ሕጂ እንታይ ንግበር መስለኪ ኢለያ። ካብዚ ዓተር እሕርር ኣቢልና ንቑለዎ። ኣሕሪርና እምኒ ናይ ርባ ኣሎ። ካብቲ ርባ ኣምጺእና እቲ እምኒ፣ ኣእማን ኣምጺእና፣ ካብኡ ክንጥሕኖ። እምበር ተሪር እዩ፣ ኣይውቀጠልካን እቲ ክስታይ። እወ። ዓተር ቆሊናዮ። ምስ ቆለናዮ፣ ጅንጅብል ከኣ ኣለና። ካብ ሮራ መንሳዕ ዘምጽኡልና እዞም ሓለፍትና ከኣ ኣለዉና። ሕጂ ንዕአን ተወዲአናን እየን። በይነን ከይንሰትየን ከኣ ከመይ ጌርና? ብዙሓት ከኣ ኢና። ብዙሓት ከኣ ኢና፣ እወ፣ ውሑዳት እየን። እወ። ሕጂ ነዚ ዓተር ቆሊና፣ እምኒ ናይ ርባ ኣምጺእና፣ ብኡ ጥሒናዮ። ብኡ ጥሒና እዘን ቡን ሕጂ ከጭንወን ክኸይድ ኢለየን። ሕጂ ንበዓል ኣቦይ ኣባይ፣ ንበዓል ኣቦይ ሰረቐ ሸነኽ በዚኦም ኮፍ ኢሎም ዘለዉ በይኖም። እወ። እተን ኣንስቲ ከኣ በይነን ኮፍ ኢለን ዘለዋ፣ ንጉሆ እያ እታ ሰንበት፣ ሰንበት ንጉሆ እያ። ሕጂ ነዘን ቡን ከሽከሽ እናበልኩ ኣብ ንበዓል ኣደይ ከይደ ቅድም። ጭንኦ ዝቡን ኢለየን። እዋይ ጨና ከተጣዕም፣ ጨና ከተጣዕም ኢለን ምርቕ ኣቢለናኒ። ኣብ ኣቦይ ከዓ ከይደ፣ ኣብቶም ሰብኡት። እወ። ጭንኦ፣ እዋ፣ ቡን ኣሎ? እወ፣ ቡን ኣሎ። ሕጂ ነዞም ቡን ኣጭኒናዮም፣ መቸም ሕጉስ ኢሎም ተሓጉሾም ከም እንደገና ነዚ ቡን ምስአን ወቂጥና፣ ምስኡ ሓዊስና፣ ምስ ጅንጅብን ምስ ዓተርኒ ሓዊስና፣ ዘይተኣደነ ኮይኑና፣ ሓያል እዩ ኮይኑ። እወ። ክልተ ጀበና፣ ሰለስተ ጀበና ኢና ንስኽትት። ብዙሓት ስለ ዝነበርና። እወ። ሕጂ ነዚኣተን እናሰተና፣ በቃ ጥዑም ዶ? እወ ጥዑም፣ ተኣኻኺብና። ከመይ ጥዑም ሃብክን? እብሉና። ለተብርሃን ምረቓ። ትበሃል፣ እወ፣ ለተብርሃን ሰይቲ ገብረ መስቀል ትበሃል ነይራ ሃና ምሳና። እወ ጥዑም ዓድልኩም፣ ጥዑም ዓድልክን ኢሎም ምርቕ ኣበሉና መቸም ንኹላህና። ደሓር ከም እንደገና እዛ ለተብርሃን እንታይ ኢላትኒ፣ ስምዒ እንዶ ምሕረት ኢላሃኒ። ሕጂ ንስኺ ዲኺ ብኸምዚ ተብልዮም ኣለኺ። ድሕሪ ሕጂ ኸ ደኣ እሞ ከመይ ገይረ ኣነ ንስኻትክን ኣብ ስራሕ ገለ መለ ምስ ከድክንሲ፣ ኣነ ጓል ሓጎስ ኣብ ስራሕ ገለ ኢና ንኸይድ። ሕጂ እንድሕር ኸይድክን እሲ ከመይ ገርና ኣነ ክህቦም እየ? ሰንፈላል መታን ከይኮናስ ክነግረን ኣለኒ። ዋላ ባዕለን ሓዊ ኣጒደን መታን ክቆልዋ ክነግረን ኣለኒ። እንታይ ኢና ወሲኽናሉ ዘለና፣ ብኸመይ እዩ ጥዒሙ ዘሎስ ክነግረን ኣለኒ ኢላሃኒ። ሓቂ ከለኺ ኢለያ። ሕጂ ጽቡቕ ኣለኺ ኢለያ። ሕጂ በቃ እክብ ኢልና እናሰሓቕና ኢና ንሰቲ። እልል እንዳበልክን። እልል እናበልና፣ እልል ንብል፣ ንስሕቕ፣ ንዕልል፣ በቃ ካዕካዕ እዩ በቃ። እወ። ደሓር እንታይ ኢሎም፣ ሓደ ዛንታ ሰምዕ ነይረ ቀደም። ኣበይ መንገሻ ዝበሃሉ ሲ ነይሮም ኢለዮም። ንሳቶም እውን ይፈልጥዋ እዮም ከም ምፍላጥ። መሓል ኣበይ ሰረቐ እውን የዘንትውዋ እዮም። እወ። ደሓር ኣበይ መንገሻ ዝበሃሉ ኮማሮ ነይረን ኣንስታውቲ ሲ በጊዕ ጥራይ እየን ዝበልዓ። ጤል ኣይበልዓን እየን። እወ። ሕጂ ንሶም ተረኦም ኮይኑ ኣበይ መንገሻ። ሕጂ ነታ በጊዕ ሓሪዶም ነቲ ቆርበታ ጥራይ፣ ንቆርበታ ኣብቲ ደገ ኣውሰጢሖሞ። ነታ ጤልከ፣ ነታ ቀርና ምስ ክስታይ ኣላ፣ እታ ክሳዳ ቁርጽ ምስ ኣበልዋ፣ እወ። እታ ክሳዳ ቆሪጾም፣ እወ። ስጋ ተሰሪሑ እዩ ነቶም ኮማሮ፣ በጊዕን እምበር ጤል ኣይበልዓን እየን ንሳተን። እወ። ሕጂ ከም እንደገና ትሕቲ ዓራት ኣቐሚጦማ ነታ ጤል። ኣሃ፣ ርእሳ። ነታ ርእሳ። እወ። ትሕቲ ዓራት ኣቐሚጦማ ነታ ርእሳ። በቃ ደሓር ከርእየን እየ እንታይ ከም ድብላ፣ እንተ ደኣ ፈሊጠንኣ፣ ክበልዓ ከለዋስ እንተ ደኣ ፈሊጠንኣ ኢሎም እዩ ከምኡ ገይሮም ኣበይ እወ። መንገሻ ኣብልዎም። እወ። መቸም ዛንታ ኢና ዛንታ ንሰምዕ፣ ኢና። እወ፣ ዛንታ ኢና ንዘንቶ። ሕጂ እዘን ኣንስቲ በሊዐን ሰትየን ናይ ምሸት ኮይኑ ክኸዳ በቃ እብለካ ኣለኹ። ኣበይ መንገሻየ ጥዑም በሊዕና፣ የቐንየልና፣ በዛ ሎም ወርሒ ከኣ ኣይፈላልየና ኢለን መሪቐን ክኸዳ። ጥዑም ዶ በሊዕክን? እወ ጥዑም በሊዕና። ጥዑም ዶ ሰቲኽን? እወ ጥዑም ሰቲና። ንዐነ በላ ኢሎም ነታ ቆርበት ናይታ ጤል፣ ናይታ ርእሳ ኣውፅእ ኣቢሎም እዚኹም በሊዕኩም ኢሎሞም፣ እውይ ኢለን ዘን ኣንስታውቲ። ወላ ሓንቲ ዘይገበረን ግን ኣብቲ ሓንቲ ኣእምሮአን፣ ገበረኒ፣ ኣእምሮ። ኣብ ኣእምሮአን እምበር እወ። ሓንቲ ገበረኒ። እወ። ከምኡ ኢሎም ንበዓል ኣቦይ ከዕልሉ ንሰምዖም ነርና። እወ። ሕጂ ንዓ ኸዓ እንታይ እዛ ምስላ እዚኣ ዝብለኩም ዘለኹ ኢለዮም። ኣሃ። ድሕሪ ሕጂ እንድሕሪ ቡን ደሊኽን ንለተብርሃን እንተለዋ ክትበክን እያ። እንተ ዘይብላ ግን እናሃትልክን እዛ ከረፂትክን። ከረፂት ሙሉእ እዩ ዘለና። ዓተር። ዓተር። እወ። ህዝባዊ ግንባር ሽዑ ሂቦምና፣ እዞም ምምሕዳርና ሽዑ ሂቦምና። ሕጂ ካብዚአን ቆሊኽን ከምዚኣ ጌርክን ተቐምጣ ንህትልክን። ብጀካ ጅንጅብል፣ እዞም ቁሩብ ቡን ደጭነኹኽን ከኣ ንሰን እናወሲኽናለን እምበር ሓንቲ ይወስኽናለኒ። ኣሃ። ሕጂ ብኸምዚኣ ጌርክን ክሰትያ ትኽእላ ኢኽን ኢልናየን። ጽቡቕ ምኽሪ እዩ ከምዚ ከኣ። ኢለና፣ በቃ ብኸምኣ እናሰቴና ተረኸብና ቡን ጥራይ ንቆሉ። ተሰኣና ከምኡ እናገበርና ኣብ ወግሬት ከምኡ ጌርና ንሰቲ ነርና። እዋይ፣ ጽቡቕ እዩ። እዘን እንዳ እልል ትበሃላ ክንደይ ነይሩ ብዝሕኽን? እንታይ ከ ኢኽን፣ ኣብ ምንታይ ከ ኢኽን ትነጥፋ ነይርክን? እስከ። ኣበርክቶኽን እንታይ ነይሩ? ኣበርክቶና መቸም ክንደይ ኣቢልክን ትኾና እሞ ብግምት? ብግምት፣ እስከ፣ ኣብኡ ከለኺ ግምት። እስከ ካብ 10ስ ንበዝሕ ኢና። ኣዋ። ካብ ልዕሊ 10 ኢኻ። ልዕሊ 10 ኢና። እንታይ ነይሩ ንጥፈትክን? ኣበርክቶኽን እንታይ ነይሩ? ንጥፈትና እንታይ ነይሩ መሲልካ? ንበዓል ኣደይ ልኡል፣ ንበዓል ኣደይ ጅሮም፣ እተን ኣብ ገዛ ዘለዋ ዝዓያ ጥራሕ እየን፣ መረቕቲ እየን። እንታይ እየን ዝዓያ? ኣብ ገዛ ንምግቢ ዝኸውን ንገለ መለ ናይ ሓባር እቲ ምግብና። ደሓር ኢና ገዛውቲ ሰሪሕና፣ ኣብ ነናህና ቆጠባና ወሲድና እምበር፣ ብሓንሳእ እዩ ነይሩ እቲ ቅድም መጀመርታ። ኣብ ትሕቲ ህዝባዊ ግንባር ኢኽን ኣብ ትሕቲ ዘለኽን? ህዝባዊ ግንባር ኢና ዘለና። ኣዋ። ሕጂ ንሕና ግን እንታይ ንገብር? ምስ ብጾትና፣ ምስተን ዝነኣሳ፣ ምስኣተን ከክልተ ቅነ ኣብ ጻብራ ዝበሃል ቦታ፣ ኣብ ጻብራ ክዳን እዚ ምግቢ ነቶም ስንኩላን፣ ነቶም ዝሕከሙ ዘለዉ፣ ኣብ እወ፣ ሕክምና እወ፣ ዘለዉ፣ እወ። ንዓታቶም ከክልተ ቅነ ተመቓሪሕና ንኸይድ ኢና። ንስንክተሎም፣ ጸብሒ ንሰርሓሎም፣ ኩሉ ነገር ንገብረሎም። ከክልተ ቅነ፣ ነፍሲ ወከፍና ከክልተ ቅነ መምስ ኣባላትና እናተረዳዳእና ኢና ንሰርሕ ነርና። ትራኸባ ዶ እዘን እንዳ እልል ትበሃላ ነበርክን? ደሃይ ሓድሕድ ትሓታተታ ዶ? እወ፣ ሕጂ ንኣብነት ምስዚ ዝኾነ ነገር ኣብ ነናህና ስለ ዝኣተና እንተ ዘይኮይኑ ንራኸብ፣ ጽቡቕ ጌርና ንራኸብ ኢና። ክትራኸባ ከለኽን እንታይ ትብላ እዘን እንዳ ዕልል ትበሃላ ነበርክን? ዝያዳ ክንራኸብ ከለና ጽቡቕ እዩ ዝስምዓና። በቃ እቲ ናይ ቀደም ንዝክሮ እሞ ንስሕቕ። ዕልል ትብላ። እወ፣ ዕልል ንብል ንስሕቕ ከዓ። ሕጂ ሓንቲ ነይራ ካብዚ ክብለካ ዝጸናሕኩ ዘይፍለሲ፣ እዛ ገነት ጓለይኒ ሓጎስ ወደይኒሲ ካብ ደደ ነበርዎ፣ ካብቲ ኣብ ተጋደልቲ ስለ ዝነበሩ ናባና መጹ ነይሮም። ኣባና እናመጹ ወግሬት ምስ ኣተዉ፣ እታ ሰበይቲ ብስግረይ ደላ፣ ኣኽበረት ሰይቲ ተኽለዝጊያ ትበሃል፣ እልልልልልል ኢላ። እዋ። ኣነ ኸዓ ንሳ እልል ኢላ ኢለ፣ ደቀይ ይመጹ ኣለዉ ኣይበልኩን። ንሳ እልል ኢላ ኢለ ኸዓ ኣነ እልልልልልል ኢለ። እንታይ ምዃኑ ይፈልጥ እዩ። ኣይፈለጥኩን። እዋ። እንተ ኾንክ ደኣ ምሕረት እልል ትብሊ ኣለኺ ኢላትኒ። እልል ኢልኩሞ ክቕበለኪ ደልየ ኢለያ። በሊ ደቂ ክመጹ ኣለዉ እሞ ጽቡቕ ጌርኪ እልል በሊ ኢላትኒ። እዋ። እዋ፣ ሓቃ ድያ ኢለ። ደሓር ሓጎስ ወደይኒ፣ ገነት ጓለይኒ መጺኦምኒ፣ ናይ ብሓቂ ተሓጒሰ እብለካ፣ ሕጉስ ኢለ። ጽቡቕ። ሕጂ እቲ እልልሲ ኩሉ ግዜ ንዝክሮ ኢና ማለት እየ። ብሓቂ፣ ብሓቂ። ኣብቲ ጽንኩር እዋን እኳ ዕልል ትብላ ዝነበርክን፣ ናጽነት ምስ ኮነ ደኣ ከመይ ነይሩ እቲ ዕልል? ናይ ብሓቂ ናጽነት ምስ ኮነ እሞ እንኳ እቲ ንረግጾ ከማን ኣይንፈልጦን ኢና። ዝላ፣ ዕልል፣ ስዕስዒት። ዘየቋርጽ። ዘየቋርጽ፣ ዘየቋርጽ በቃ። ኣየቋርጽን። ናይ ብሓቂ ምሉእ ፌስታ ነይርና፣ ምሉእ ሓጎስ ነይርና። ናይ ብሓቂ ዝወደይ። ኣራይ እሞ ሓጎስ ይሃብኪ። ካልእ እዋን እውን፣ ዝኽርኻ ከተካፍልና ተስፋ ንገብር። ዕድመን ጥዕናን ንምነየልኪ። ርሑስ በዓል ልደትን ሓድሽ ዓመትን ከኣ ንምነየልኪ። ኣሜን። የቐንየለይ፣ የቐንየለይ ንዓኻትኩም ከኣኒ። ኣምላኽ ሰላም ንራህዋን ኣምጺኡ ኩሉ ግዜ ሕጉሳት ቁስናት ኩኑልና። ኣይፍለየና መቸም። ዓመት ንዓመት ኣርእየና።